ካልኣይ ዓለም ለኻዊ ጉባኤ ስነ-ጥበባውያን ኤርትራ ብዕለት 3 ወርሒ 4 2021 ብስነ-ጥበባዊ ዓወት ዕቑባይ ተመሪሑ ድሕሪ ምዝዛሙ ካብ ጉባኤኛታት ከምዚ ዝስዕብ ለበዋታትን ምስጋናታትን ተሰኒዱ። 1 ንጽምብል ግንቦት 24 በዓል ናጽነት ብሉጽ ስራሕ ዘቕረቡ ስነ-ጥበባውያን ብሉጽ ስልማት ክወሃብ ከምኡ'ውን ንጽምብል በዓል ናጽነት ዝኸውን መሳለጥያታት ከም ዘድሊ ተላብዮም። 2 ብምዕቡል መራኸቢታት ክንሰርሕ እንተደኣ ኮይኑ ናይ ኩልና ስነ-ጥበባውያን ሓበሬታ ክስነድ ኣብቲ መርበብ ክምዝገብን ተላብዮም። 3 ናይ ዓበይቲ ስነ-ጥበባውያን ታሪኽ ዓቂብና ብህይወቶም ከለዉ ናብ መጻኢ ወለዶታት ከነሰጋግሮ ተላብዮም። 4 ሓደስቲ ወለዶታት ስነ-ጥበባውያን ኤርትራውያን ክንጠርንፎም ከም ዘለና ተላብዮም። ምስ ምዕቡል መሳለጥያታት ማዕረ ዝኸይድ ምዕባለ ክንስጉም ከም ዘለና እውን ተገሊጹ። 5 ኣብ ትሕቲ ጽላል ስነ-ጥበብ ንኤርትራ ማለት ኣርቲስት ፎር ኤርትራ ኮይኑ በብዝምባለና ኣብ ንኣሽቱ ጉጅለታት ተጠርኒፍና ክንዋሳእን ክንነጥፍን ከም ዘለና ተሓቢሩ። 5 ደረስትን ስነ-ጽሑፍን ከምኡ'ውን ጸሓፍቲ ግጥምን ኣንበብቲ ከም ዘድልዮም ሓቢሮም። 6 ኣብ ቅዲ ክዳውንቲ ማለት ኣልባሳትን ስልማትን ምፍላጥን ምግዋሕን የድልየና ማለት መሰል ዋንነት ናይ ስነ-ጥበብ ብሕጋውን ቅልጡፍን ክስርሓሉ ዋንነት መሃዝነት ኢንተሌክቹዋል ፕሮፐርቲ ኣብ ጀኔቫ ኤውሮጳ ዳህሳስ መጽናዕቲ ክጅመር ከም ዘለዎ ተገሊጹ። ብወገን ተዋሳእቲ ዘሎ ብድሆታት ድማ ከምዚ ይመስል። ተዋሳእቲ ዝሰርሖ ስራሕ ንረብሓሉ መንገድታት ኣይተቃንዐን። ገለ ካብ ጠንቅታት ግህተት ዋንነት ማለት ኮፒራይት እውን ከም ዝኾነ ተገሊጹ። ርሕቐት ቦታ ዋሕዲ መሳለጢ ምህዞን ጽሑፋትን ምስራሕ ቦታ ፊልም ክስራሕ ከቢድ ብድሆ ከም ዘለዎ ተሓቢሩ። ብሓባር እምበር ብውልቂ ፊልም ስለ ዘይስራሕ ጽሒፍናዮ ኮፍ ኢሉ ኣሎ ምኽንያቱ ዓቕሚ ስለ ዝሓትት። ኣብ መወዳእታ ኣርቲስት ፎር ኤርትራ ጥርናፈ ብምፍጣሩ ምስጋንኦም ድሕሪ ምግላጾም ፊልም ናይ ሓባር ስራሕ ስለ ዝኾነ ምስቲ ዘሎ ናይ ስደት መነባብሮ ንኽትሰርሖ ዘተባብዕ ድርሰት ከም ዘድልውን ተሓቢሩ። ኣብ መወዳእታ ካልኣይ ጉባኤ ስነ-ጥበባውያን ንኤርትራ ብውዕውዑን ኣወንታውን መንፈስ ብዓወት ተዛዚሙ። ዓወት ንሓፋሽ ዘለኣለማዊ ዝኽርን ክብርን ንጀጋኑ ሰማዕታትና። ሎሚ ዕለት ሚያዝያ 3 ብፈረንጂ ኣቆጻጽራ 2021 ካልኣይ ኣኼባ ናይ ስነ-ጥበባውያን ዓለም ለኸ ስነ-ጥበባውያን ንኤርትራ እዩ። ቀዳማይ ኣኼባና ዝሓለፈ 2 ወርሕን 2 ወርሕን ፈረቓን ትገበረ ማለት እዩ። ካልኣይ ኣኼባና ስዒብና ከዓ ንጥፈታትና ስጉምትና ኣበይ በፂሕና ከም ዘለና ነቶም ድሕሪ ኢልና ድመጻና ድማ ቁርብ ክልስ ኣቢልና ኣበይ ነርና ብምንታይ ተበጊስና ዓወት ክመርሐና እዩ። ብዙሕ ዘረባ ከይገበርና ናብ ዓወት ከሰጋግረኩም ዓወት እንቋዕ ድሓን መጻእካ ካብ መገሻታትን ኩሉን ሁላትኩም ከዓ እንቋዕ ድሓን መጻእኩም ብዝተኻለ መጠን ካሜራኩም ወልዕዎ ዓወት ናባኻ ከተሓላልፋ እየ። ቴንክ ዩ እንቋዕ ድሓን መጻእኩም ናይ እንቋዕ ድሓን መጻእኩም ክስታኽ ገብራ ድን በዓል ሰናይት እዋ ክገብራ እንድን ክፈተልና እሞ ድሕሪኡ ናብኣን ክንሰግር ኢና። ያ ዌልካም ኤቨሪባዲ እንቋዕ ድሓን መጻእኩም እንኳዕ ናብ ካልኣይ ርብዒ ኣኼባና ኣብቅዓና። ኣብ ዓለም በሪኽና ንነብር ህዝቢ ኢና ተርኒዕና ከዓ ንወፅእ ኣብ ዝኾነ ጣቋ ብዝኾነ ቋንቋ ክቡራት ዕዱማትና እንቋዕ ብድሓን መጻእኩም ኣብዚ ካልኣይ ዓለማዊ ጉባኤ ስነ ጥበባውያን ንኤርትራ ዕድምና ኣኽቢርኩም ብምምጻእኩም እንዳመስገና عود أخي باكخنا لنا نمنه. مرحبا بكم للمؤتمر الثاني الفنانين الإريتريين
من الجميع الناحية العالم. Willkommen für die zweite Kongresskonferenz unserer eritreischen Künstler aus der Welt. Welcome everyone today. We are holding our second worldwide Congress of Artists for Eritrea. Thank you for your participation. We wish you a successful meeting. Välkomna alla idag håller vi vår andra omfattande kongress med Artist för Eritrea. Tack för att ditt deltagande. Vi önskar dig ett framgångsrikt möte. Velkommen alle sammen. I dag holder vi vår andre globale kongress for artister for Eritrea. Takk for din deltakelse. Vi ønsker alle et vellykket möte. Tack. Bienvenue à tous. Nous tenons aujourd'hui notre deuxième congrès mondial des artistes pour l'Érythrée. Nous vous remercions de votre participation et nous vous souhaitons une réunion pleine de succès. Benvenuti a tutti. Oggi stiamo organizzando il nostro secondo congresso mondiale degli artisti per l'Eritrea. Vi ringraziamo per la vostra partecipazione. Vi auguriamo un incontro pieno di successo. Welcome. Thank you. ብዝተፈላለዩ ቋንቋታት ካብ ኩሉ ኮርና ዓለም ካብ ዝተፈላለዩ ሃገራት ኮንቲኔንት ስለ ዘለና ብዝተፈላለዩ ቋንቋታት ናይ እንኳዕ ደሓን መፃኹም ይፀኒሕሞ ቴንክ ዩ ዘቕረብኩንኦ ናብ ትሕዝቶና ክንኣቱ ከም ዝበልናዮ ቅድሚ 2 ወርሒ እቲ ቀዳማይ ኣኼባና ገይርና ነርና እዚ ከዓ እቲ ካልኣይ ኣኼባና እዩ ማለት እዩ So ገሌኹም እኮ በቀዳማይ ኣብቲ ቀዳማይ ዝገበርናዮ ገሌና ዝነበርና ነርና ገሌና ከዓ ድሕርና ዝሰዓብና ክንከውን ስለ ንኽእል ቅርብ ክንደግሞ ኢና እቶም ዝነበርኩም ድግማ ኸውን እቶም ዘይነበርና ግን ዝያዳ መግለፂ ክህልወና ምእንታን ነቲ ቀፂልናዮ ዘለና መረዳእታ ክህልወና ሶ እዚ ጥርናፈ እዚ ኤርትራን አርቲስት ፎር ኤርትራ ከም ጽላል ንስነ ጥበብ በሀገራዊ ደረጃ ተጠርኒፉ ከም ጽላል ኦርጋናይዜሽን ማለት እዩ ሕጂ ሓንሳብ ኮንፊውዥን ይፈጥር ማሕበር ድዩ እንታይ እዩ ማሕበር ዳኣሎ እንዲ ናይ ስነ ጥበበኛታት ኣብ ዓዲ ኣብ ወፃኢ እውን ማሕበር ኣሎ ኣብ ንቕሞጥ ዓዲ እውን ማሕበር ኣሎ እቲ አርቲስት ኮንፊውዝ ከይኸውን ክሊር ክንገብሮ ንደሊ ብዚ እዚ ማሕበር ኣይኮነን እዚ ምስ ማሕበራት ጽላል ድኸውን ንውልቀ ስነ ጥበበኛታት ኣብ ማሕበራት ዘይብሉ ዓዲ ዝቕመጡን ጽላል ድኸውን እቲ ጽላልነቱ ግን እንታይ እዩ ኣብዚ ዲቴል ክንኣትዎ ኢና እቲ ጥቕምታቱን እንታይ እዩ ኣበርክቱ እዚ እቲ ጽላል ዝገብሮ ነቲ ስርሑ ማለት እዩ ሶ ማሕበራት ውልቀ ሰባት ምስ ኩለን ተላፊኑ ዝሰርሕ እዩ ማለት ተረባሕትን ቀለስትን ከዓ ናይዚ ጉዕዞ ይኾኑ ብሓፈሽኡ ኣብ ስነ ጥበብ ማለት እዩ ካብኡ ቀፂልና ትሕዝቶ ኣኼባና እንታይ ክኸውን ናይ ሎሚ ምእትው ኣኼባ ክህልወና እዩ ናሕራይ ቀፂሉ መዘኻኸሪ ዕላማታት ሪማይንደር ክህልወና እዩ ናሕራይ ዝተዓመሙ ዕዮታት ዝተገበሩ ኣካምፕሊሽ ዝገበርናዮም ኣብ ዝሓለፈ ብዛዕባ እውን ቁርብ ሕልፍ ክንብል ኢና መደብ ፅምብል ናፅነት እውን ብዛዕባ እውን ቁርብ ክስታ መግለፂ ክህልወና እዩ መጻኢ መደባት ከንታይ ይመስል እዚ ትሕዝቶ ናይቲ ኣኼባና ክኸውን እዩ ማለት ኢና ሎሚ ካብኡ ቀፂልና ዕላማታት ናይዚ ስነ ጥበብ ኤርትራን አርቲስት ፎር ኤርትራ ዕላማታቱ እንታይ እዩ ብዝብል ዓስቢ ማሃዝነትን ኣፍሬትን ምትርናዕ ምክንያቱ ምህዞናን ፍርያትናን ኣይትርንዕ እዩ ዘሎ ስለዘይትርንዕ ዘሎ ከዓ እቲ ኣበርካቲ ይህስ ኣሎ ብኡ ገይሩ ከዓ ይዳኸም ስለ ዘሎ ናብ ተዳኺሙ ብቐሊሉ ገሃስ ኣሎ እቲ ቫልዩ ናቱ እውን ይጠፍእ ኣሎ ሕጂ ከመይ ጌርና ዓስቢ ናይ ማሃዝነትን ኣፍሬትን ከነተርንዕ እዚ ሓደ ካብቲ ዕላማታት እዩ ማለት እዩ ካልኣይ ማሃዝነትናን ፍርያትናን ሰሲኑ ኣብ ዓለም ተወዳዳሪ ክኸውን
أبانا ترايتي ماركت نخي حصر أب إنترناشنال نأتولو منجدي مدلاي زي حدا خبط عندي علامات بهاجر درجة مالتي بتي بهلنا كالتشرنا مستي هاجراو تاريخنا ناي أرت بتغلى الله كله موسيقى ترى يكونوا بملو أرت ناتنا خمي جيرو تواداري يخون أبزون حدا خبط علاماتي كله نبزمت ولدو كساجر كوارارس تنتا تواررسنا نتا مالا لأنا إنا بزبط إحنا دلنا نحنا حجي كم دلدل كأنها أنا زمزر له ولدو انت خنصقر له نخيل انت أنا هنقبل دلنا زون حد خبط علاماتاتي بحدش تكنولوجي تسني هم يعملون كعبن حجي أنا إحنا بجزء تكنولوجي ندلنا قدمنا بنت أنالوج نيرو ده حد ديجيتال مسيو حجي فيرتشوال خمنا بالي يغطر على تكنولوجي مس تكنولوجي قلنا ده خدنا خا نعو ناسرحنا أبتي أبديت تخانة كايدا خنكايد إذا حدا خبط علاماتات يون مس محبرات سنة وعوانا وسائل من اللفان معياي هم تعانتو يدبلنايو أب وسائي محبرات مسأن زدلي متحوارات collaboration مقبار تلافين كام مسرح زي حدا خبط علاماتات يون أنصار جهست سنة باب إيرترا متبع زي بتعمي عبيش جراجات من هذا اللون عناهم إيرتراويان سنة أوينيات جهست ناي سنة باب بتعمي تحاسيس لو زلو أنفتون نابي كم خيط سلدي تفرط حدا organization كفتح زغل بorganization زي تاكل كنقبر نخل شجرنا مالتي وسائد اللي أنا إتي قرب على النابزي نروحوا لك أخمتنا وسائد اللي تكالات زقبرو قرب نحنا هنروحوا وصل نخل كم organization تترنفنا نزي سجمزي كنبده نخلينا زي جهست أب تاريخنا أب سنة بابنا أو كله جهست أقواني فلو نزي جهست زي بخمي تاكل نقبرو بخمي نقط مؤسسة ون كابت علاماتنا مالتي أبزنو حتى داخل قداي بهلا وراك يكون معناته ندحر حج أكت تزيجيرنا توليت مسكونة شعوق قداينا بهلا ورار طريق خون سو تحتت نحنا أنا حلف الند لأن حج نحنا أنا أبزي جزية زلنا مالتي نزيت علامات كم زمثل ناي إريتريان أرتيست فور إريتريا صاب عمامات إذا حج خن زاربوا لس أنا حنا بقدامي سميعهم أنتم أو نوركم إذا صاب عمامات قلنا نخلنا حد شيء مستخيرن زوجنا عمامات زي حد شيء تصريح له أبزي بورد ممبرز ممبر شديش تورحي بدأ عرفتي أبصو ممكن تجزي لا ترى خابوت بورد ممبر كي تحلل جزي أن قتله سعر جيرو تي زدلي مصنعتي تجيرو تي نكو على بنا حقوسنا تي حقاو السند تركبنا لنا أبزي أمريكا مالتي زي تي صابصابنا عمامتنا إيه إن أبالات سنة ويان ناي استوديو متكال حاجزن مخرن وين تغيير له أبزاز حلفت مالتيو والكسبات حاجز اليوم ناي استوديو ناي أوديو كمون ناي ميوزيكال كومبوزيشن بعلم زحاتو مالتيو كمزن انت خبرنا خل حدا خبط علاماتات نايتي زي اورجانيزيشن كولابوريت شير مقبار انفورميشن محجازي معناته معاد إلى يدلو معاد فلات يدلو كن حتى لنا كنرهبهم انتن تطرنيفنا بخمس اورجانيزيشن كما تخلنا كن تي فلطت شير نتجبر خيط كله بؤو خات درجة بسلت نايتي رديتنا ناس لذا عبي نهنسرح بايتا فترلنا مالتي سو ابز حلف خبز عمامات كا ابلات السنه طبعا ناي ارترا استجبره ناي استوديو او ناي فيجوال ريكوردين ناي اوديو بلس ميوزيكال كومبوزيشن والكسبات دحتو تنيروم قرب كورسات هيبنا نيرنا برايفت مالت دولو سبعات ناي حابيرتا مرببنا نعلامنا هاقلقل
ተኸሊሱ ተስተኒድሎ እቲ ዌብሳይት ሓበሬታ መርበብና ኦልሬዲ ሬድሎ ተሰሪሕሉ ተጻዒሩሉ ኣብ ስራሕ ንኸገልግል ተቐሪቡ እዩ ዘሎ ጥራይ ተሳታፍነት ናትና ኩሉ ኣለዎ ኣብኡ ተመዝጊብና እቲ ዘድሊ ቀጥዒ ማሊእና ሓበሬታ ቀጻሊ ቸክ እናገበርና እንታይ ይመጽእ ኣለዉ ኣፕዴት እናገበርና ክንከይድ ኦልሬዲ ኩሉ መሳለጥያ ዝበሃል መርበብና ቁርብ እዩ ዘሎ ዩቱብ መርበብና ንዝግደሱ ኣባላት ከገልግል መጽናዕቲ ነካይድ ኣለና ዩቱብ ናይ ኤርትራን ኣርቲስት ፎር ኤርትሪያ ናቱ ቻነል ኣለዎ ከመይ ገይሩ ከገልግል መጽናዕቲ ንገበር ኣለና ሓደ ካልኣይ እቲ ነፍሲ ወከፍ ናቱ ቻነል ክህልዎ እውን ኣብኡ እውን ኣድቮካሲ ሓበሬታ ኢንፎርሜሽን እውን ጎኑ ጎኑ ኣብ ምስኡሎ ማለት እዩ ንስነ ጥበብ ዝውዕል ናይ መራኸቢ መስመር ወሳብ ጌርና ኣለና ኣብኡ ብዙሕ ሰብ ይዕልል ራኸብ ጽቡቕ ፋለጥ ኣሎ ግን በብ ናትና ቻነል በብ ናትና መንገዲ ኣብቲ ንነጥፈሉ መኸተድዩ ገለ ኣብ ናትና ቻነል ኣለና ኣብታ ወሳብ ግን ኣብቲ ደኺምናዮ ዘለና ኣብቲ ናይ ስነ ጥበብ ኣብኡ ሞር ተድሃብና ዝሓሸ እዩ ኣብቲ ወሳብ ጌርናዮ ዘለና ኣብቲ ደኺምናዮ ዘለና ኣብኡ ይህን ምሂን ተተባሃልና ኣብኡ ከም ኖርማል ዕላል ገዛ ከፊትናዮ ዘለና ኣብኡ ሞር ኣብቲ ስነ ጥበብ ተድሃብና ዝሓሸ እዩ ምክንያቱ በብናትና ቻነል ኣብቲ ካልእ መኸተን ኣብ ካልእን ስለ ዘለና እቲ ኣብ ወሳብ ንኸምኡ ንጠቀመላ ናይ መንዛ መደባት ኣስተምህሮ ብምኽንያት መኸተት ተመሓላሊፉ ናይ መንዛ መደባት ቨርቹዋል መደባት ሰሪዕና ነርና ካብታ ቀዳመይቲ ኣኼባ ዝነበረት ምዚ ዝመፀ መኸተ ግን እቲ ኣስተምህሮታት ክንህቦ ዝሓሰብና ብማንዛ እዚ ናይ መኸተ ተመሓላሊፉ እዚ ጸብጻባት ናይ ዕማማት ማለት እዩ ናይ ቀረባን ነዊሕን መጻኢ መደባት እውን ሓንፂፅና ኣለና ተሓንፂፆም ኣለዉ ከመይ ከም ዝመስሉ ክንሪኦም ኢና ማለት እዩ ኦኬ ሕጋዊ ፍቃድ ኣብ ኣሜሪካ እቲ ሕጋዊ ፍቃድ ዝበልናዮ ረኺብናዮ ኣለና ዩኤስ ታክስ ፌደራል አይዲ በኣሜሪካ 868598 እዚ በኣሜሪካ ብሕጋዊ ናይ ፍቃድ ኣልቦ ሕጋዊ ፍቃድ ኣልቦ ረኺብና ኣለና እዚ ዝኾነት ትካል ዝኾነት ኦርጋናይዜሽን ዝኾነት ማሕበር ድያ ክትሕግዝ ትደሊ ብሕጋዊ ወግዓዊ ዝኾነ ታክስ አይዲ ኣለና ማለት እዩ ናይ ካሊፎርኒያ ስቴት ታክስ አይዲ ኣብ ፔንዲንግ እዩ ዘሎ ኣብ መስርሕ እዩ ዘሎ ማለት እዩ እቲ ቀንዲ ግን ናይ ፌደራል እዩ ዝኾነ ኮይንካ ክሰርሓሉ ስለ ትኽእል ናይ ፌደራል መፂሎ እንኳዕ ሓጎሰና እዚ ዓቢ ነገር እዩ ተጻዒሩሉ እዩ ዝሓለፈ ኣዋርሕ 6-7 ወርሒ ብደይ ከይደቀሱ እዞም ኣባላት ኣብዚ ቦርድ ዘለዉ ከምዚ ዓንቶ ዝበልና ሰሙን 2 ግዜ ግዚኦም ኤነርጂኦም ዳቐተሉ ብዙሕ መጽናዕቲ በብመንገዱ ሰብ ሪሰርች እንዳገበረ ልክዕ እቲ ፕሮፌሽናሊዝም ክሕዘሉ ዝኽእል መንገዲ ተገይሩ ኣብዚ እቲ ሕጋዊ ክስታይ ረኺብናዮ ኣለና ማለት እዩ ኮንግራትስ ንኹልና ኦኬ ደንብታትን ዓንዲ ሕግታትን ሕጂ እቲ ዓንዲ ሕግታት ብዙሕ እዩ ግን ቁርብ ካብኡ ትንትን ኣበልና ኣገዳሲ እዩ ንብሎ ከም ንእሽተይ መብርሂ ክንህበሉ ነጥብታት ኣምፂና ኣለና እቲ 5-6 ፔጅ ግን እቲ ቀዳማይቲ ካብቲ ዓንዲ ሕጊ ጌርና ዘለና ዝኾነ ኦርጋናይዜሽን ፕሮፋይል ናቱ ኣለዎ ሰነድ ዝሕዘሉ ፕሮፋይል ዝገብረሉ ስኑድ ዝኾነ ቅርፂ ዘለዎ ኦርጋናይዜሽን እዩ እዚ እቲ ናይ ኦርጋናይዜሽን ፕሮፋይል ክህልዎ እዩ ማለት እዩ ካልእ ዴፊኒሽን ናይ ኣርት ሕጂ ያታዊ ዘመናዊ ምዚ ሕጂ ቴክኖሎጂ ዝመጽእ ዘሎ ንኩሉ ዘጠቃለለ እዩ ማለት እዩ ኣብ ስነ ጥበብ ናይ ኤርትራ ኩሉ ዘጠቃለለ ካብ ጥንቲ ትሒዙ ክሳብ ድሕራይ ዝመፀ
بحجة تمتسئون نقول له تعالى لا definition أرت خلوه قال membership membership أبالنت active نطف زخانة سنة طبعاً كم أبالنت نحرك حصوي زي نطف artist خونه غالي organizational كا بمحبر كساتف زدلون كله غالي بباند بدي والكسب كساتف زغال كا بorganizational بمحبرو كساتف زغال membership كله وي مالتي اليوم حج board members ناي كرسي ناي حدا organization اتي member زلو board كاب شوعاتك ساو 10 تخلتك ساو 10 سلستي أبزو ساو 10 مالتي president vice president secretary technical director كدلي treasurer كدلي purchaser fundraiser controller إذا بمولو قرص ناي حدا organization إذا كان كمزي حدا قصير كا president أمسيخاتهم تأمو قص دوعل قال يكونن أبزي مست artist خوينو أبت artist زماوت أو زعر كاود وص ما خانة artist سرحي مالتي وابتي board member كون أبزي خام عنم بناس عيد سرح دلله كل سب مالتي ولا حنتي سيد جبر هلا قال زي and director and others زي كم زي مقشش وي extra جنزة ويقلد وهوا نجار يلا نبزي everything voluntary بفري يسرح دلله زي عمند ما تقدر شدش تخا نقابلنا مقيارات مش حدش ولدو زخانة حدش حساب زخانة لوتي ويقل خمس النهر كوينو مالتي كفوتي نتي زخانة حساب مزمت قال زي قدر شوعات التقمتات مالتي انت اي تقمو نابزي جوين مكبار organization متاوزي انت اي تي تقمو دلو حدا free and independent platform يخمزي تأثر له نجر وي تتحزر له كان ناس عادو خانة platform دلو وي خالق information on network حجي عالم تتغليل بنيتوركي أدلة نحنا هون بنيتوركينا تراخيبنا أدلة نبزي كل نقول سرحنا بنيتوركي حجي بزعبا نيتورك حواليتها أقول ندحر لنا زخونا نسرحو سرح وسيتاو خون خل مالتي والاتي نوصدو حبريتان لاوطو وسون وسيتاو خون حجي انفورميشن بزعبا نيتوركن بزح كسرحو لينا زي انفورميشن اي نيتورك زي تلافينكا مسرح جراند فور كريتيف كولابوريشن تلافينكا مسرح بايتا مفتار منياتو حجي كمز بغداين زبلنايسي بتكنولوجيس ناقد كنمصي يبلنا ابز زلنا يعدس كنسرح نخينا صقم يلن كم حجي تراخيبنا اخيبا نقبر دلنا كم بايتا فطيرنا نسرحلو نخيل كم بايتا مهزلو نخيل بايتا مفتار مالتي قال تي ناي برودكشن اند performance برودكشن ناتنا حجي زياده سب ارتست زراخبولو سلازولو تي برودكشن ناتنا عبيلو زخيل منقدي فطر لنا ولا perform نقبرلو منقدم فطر لنا معناته قليلنا لو نخنراهب نسرح هين نخبحال خنتحاجاجز مالتي تي قصري حمشته اب انفو ناي ليغال ادفوكاسي ناي حقاوي مطباق ناي مسل برودكشن بروتكشن مالتي ناي مكلخال ناي مسل ازي حج عب بروبليم اغاطيمو دلو ابناتنا زخونه صقم يغوانف مون ابي كم تخير يتفلطنا برودكت ناتكا يوسد بخالوت توسيدو كله كسيسكا ختصمعلو زي تخيل غزي له نابي كم تخيل حجي ابزي تصلا زدليكا نابتي اورغانيزيشن ها تمص زلك كاز حبريتا انفورميشن بملؤ كقربلكا خل مالتي انت يدليكا اجنا ابنت نحناسي دغد لنا قالينا يبن فولتون هون قالينا هاين فولتون كم ابتعد نقمطو كم تقمطو هنا ارتيستينا ግን كم ابتعد كم ارتيست هنا نفلطينا دي كم ارتيست لزين فلط قال صقم كوغانف كله ارتيست سراحكا كتدمعلو يتخيل المغنياتو بايتا يصنحكان
ሕጂ ተሓበሬታ የድልየና ኣብዚ ከም ኣርቲስት ክንሳተፍ ከም ዘለና ፕላስ እንታይ ዓይነት ላይሰንሳት የድሊ እንታይ ዓይነት ኮፒራይት ፕሮቴክሽን የድሊ እንታይ ዓይነት መሰላት ኣለካ ከም ስነ ጥበበኛ እዚ እቲ ሌጋል ኣድቮካሲ ትራይት ናይ ፕሮቴክሽን ብምሉኡ ዝሓቆፈ እዩ ምህዞ ዝኾነ ምህዞ ብዘይገድስ ክውሰድ ከሎ ተሰሪቕ እዩ እቲ ናስ ዋሓድ ከም ኣብነት ኣምፂናያ ነርና ኸማን ናይ ማይክል ጃክሰን ሲ ካብ ማኑ ዲባንጎ ወዲ ካሜሩን ደራፋይ ማመሰይ ማመሳ ገለ ትብል 10 ጥምሮ ቃላት ይወሲዱ ካብኡ ሰብኣይ ግን ማይክል ጃክሰን ወሲዱለይ ሞ ደርፈይ ተፈሊጣ ኢሉ ስቕ ኣይበለን ከሲስዎ 600,000 ፓውንድ ኣኽፊሎሞ ማለት ነቲ ጥምሮ ናይ ቃላት ሕጂ እንታይ ክብል ደልየ ምህዞ ክውሰድ ከሎ ሙሉእ ይኹን ፍርቂ ይኹን ብርጅ ይኹን ኢንትሮ ይኹን ብዘይገድስ ክውሰድ ከሎ ክስረቕ ከሎ ኩሉ ግዜ ስርቂ እዩ ነቲ ስርቂ ከዓ ከመይ ጌርና ታክል ንገብሮ ሓበሬታ እንድሕር ኣለና ኮይኑ ቀሊል እዩ ንክንሰግሮ ሓበሬታ ክንረክብ ግን ፅላል ክህልወና ክኽእል ኣለዎ ፅላል እንድሕር ኣለና ኢና ንሕና ዝኾነ ተበጊስና ክስታይ ውፅኢት ክንረኽበሉ ንኽእል ማለት እዩ ኦኬ ኮፒራይት ፕሮቴክሽን ኢንፎርሜሽን እዚ እውን ናይ ኮፒራይት እዩ ብዛዕባ እንታይ ክገብር ኣለካ ንኣብነት ኣብቲ ዌብሳይት እውን ክነውፅኦ ኢና ናይ እንታይ እቲ ዘድሊ ንሓደ ስነ ጥበበኛ ዝገብሮ ዘለዎ ነቲ ስራሑ ፕሮዳክት እንታይ ላይሰንሳት የድልዮ እንታይ ከውፅእ ኣለዎ ኣብኡ እውን ሓበሬታት ዝህብና ማለት እዩ እዚ ኮንሰልቴሽን ቁጥሪ 7 ኢንፎርሜሽን ኦን ኣቬይላብል ግራንት እዚ እውን ሓበሬታ ብዛዕባ ግራንት ዝወሃብ ኣሎ ኣብ ኤሮጳ ኣሜሪካ ካናዳ ኣውስትራልያ I don't know ኣብ ሚድል ኢስት ግን ኣብዚአን መብዛሕትአን ሃገራት ኣሎ ግራንት ዝወሃብ ተሰሊዑ ባጀት ዝስላዕ ኣሎ ብመንግስታዊ ደረጃ ብናን ፕሮፊት ኦርጋናይዜሽን ስነ ጥበበኛ ዝወሃብ ግራንት ኣሎ ናቱ ኢንፎርሜሽን ኣብዚ ከነምፅኢና ሓበሬታ ማለት እዩ እዚ ከዓ ስነ ጥበብ ናይ ንኸይዳኸም ተባሂሉ ዝስላዕ ነቲ ወዲ ዓዲ ነቲ ኣብቲ ዓዲ ዝቕመጥ ተቐማጣይ ስነ ጥበበኛ ብዘይገድስ ካበይ መፅኡ ተሰልዕ ባጀት ኣሎ እዚ ክንጥቀመሉ ክንክእል ኣለና ንሕና ኩሉ ግዜ ካባኻ እንዳውፃኻ እሞ ከዓ ሓንተይ ትረኽበሉ ስለ ዝዳኸም እዚ እውን ከም ሓደ ሓጋዝ ስለ ዝኸውን እዚ ባይታ እዚ ክንጥቀመሉ ክንክእል ኣለና ዋላ ኮንትራት ቴምፕሌት ንኣብነት ኮንትራት ትገብረሉ ቴምፕሌት ከምዚ ናይ ኮንትራት ትፈራረመሉ ሓደ ናፃ ዝኾነ ፎርም ካብኡ ዳውንሎድ ትገብረሉ መንገዲ ምፍጣር ወይ ድማ እዚ PLI ዝብልዎ ፐብሊክ ላያቢሊቲ ኢንሹራንስ ኣሎ ናይ ሙዚቀኛታት ከኣትዎ ዘለዎ ሓደ ስነ ጥበበኛ ኣቑሑቱ ስረቕ ወይ ገለ ጋንፎ ናይ ሓደጋ ጋንፎ ናይ ሙዚቀኛታት ኢንሹራንስ ኣሎ ከምኡ ዓይነት ሓበሬታ ኣብዚ ምሃብ ማለት እዩ በጀካ እዚ ግራንት ዋላ ንኣብነት እዚ ኤረር ኤንድ ሚሽን ዝበሃሉ ኣሎ ሕጂ ኣሜሪካ ገለ ኬዝ ከጋጥመካ ከሎሲ ዲፌንድ ትገብሩልካ ኣለዉ ሕጂ ከምዚ ዓይነት ሓበሬታ ኣብ ምሃብ እውን ዓብ ታራ ክፃወት እዩ እዚ ኦርጋናይዜሽን ሓደ ጥቕሚ ናይቲ ፅላል ከዓ እዚ እዩ ማለት እዩ እዚ ቁጥሪ 8 ቴክኒካል ኤንድ ኣውዲዮ ቪዥዋል ሰፖርት ሕጂ ገሌና ንሕና ካብ ብዙሓት ክንመሃር ኢና ኣብዚ ብምምፃእና ብጣዕሚ መዓት ክኢላ እዩ ዘሎ ኤርትራዊ ኣብዚ ደገ ጆይን ዝገብር ዘሎ ካብኦም ብዙሕ ክንመሃር ኢና ጥራይ ክንሓትት እዩ ዘለና ንሶም ሬድዮም ዘለዉ ሼር ክገብሩ ምሳና እቲ ፅላል እውን ብመንገዱ እውን ፈቲሹ ንሓገዛት ክህቡ ዝኽእሉ ንስነ ጥበብ ከምፅእ እውን ከም ሓደ ናይ ሓበሬታ መሳለጥያ እዩ ሶ ኣብዚ ናይ ኣውዲዮ ኤንድ ቪዥዋል ሰፖርት ዘድሊ እንድሕር ኣሎ ይሕተት ማለት እዩ ዝኾነ ሰብ ይሕተት እቲ ኦርጋናይዜሽን ንከምዚ ይጠቕመና ማለት እዩ ካብ ስቱድዮ ማን ስቱድዮ ከመይ ጌርና ክንገብር ንኣብነት ፕሮፌሽናል ስቱድዮ ከምዚ ዓብ ስቱድዮ ዘይኮነሲ ነፍሲ ወከፍ ኣርቲስት ኣብ ገገዙ ከም ኣብነት እየ ማለት እዩ ናይ ሙዚቃ ጥራይ ትወስዶ ኣብ ገገዙ ሲ ንእሽተይ ሚኒ ስቱድዮ ክትህልዎ ትኽእል ኣለዋ ምክንያቱ ሕጂ ሓደ እቲ ንእሺ እቲ ኢንስትሩሜንት ብሕሱር ዋጋ እዩ ሚኒማይዝ እዩ ኮይኑ ሕጅስ ነታ ናትካ ትገብራሲ ኣብ ገዛኻ ማነጅ ትገብራ ክትህሉ ክትክእል ኣለዋ እቲ ኢንፎርሜሽን ግን ክንረኽቦ ክንክእል ኣለና ነዚ ዘሳልጥ ከዓ
ኢንፎርሜሽን ንዕኡ ዝኸውን ከዓ ኣብዚ ክንቀርብ ኢና ማለት እዩ ኮንሰልቴሽን እዚኣ ቁፅሪ 9 ኖቶራይዝ ከመይ ጌርካ እቲ ስራሕካ ብሪቲ ተትሕዞ ማለት እዩ ሕጋውነት ተልብሶ ኣብዚ ዘሎ ነንሕድሕዱ ተኣሳሲሩ ዝኸይድ እዩ ኣብዚ ቁፅርታት ዘሎ ዝያዳ መሰራሕናሉ እዩ ሞር መብርሂ ክህልዎ ማለት እዩ ኣብ ትርጉም ክበና ቁፅሪ 10 platform information regardless of legal issue ዝኾነ legal issue ዘጓንፍ እዚ ናይ ሕጋዊ ሓደ ሓበሬታ ንዕኡ ዝኸውን ኣብ ብትግርኛ ብእንግሊሽ ብገለ ብዓረብ ጌርና መሊእና ወይ ብፅሑፍ ኣብቲ ዌብሳይት ከነውፅኦ ኢና እዚ ሓበሬታታት ማለት እዩ ንሱ ከዓ እንታይ ዝሕግዛና ዳሕራይ ዝኾነ ከጋጥም ከሎ ወይ ቴሌፎን ኣብኡ ክንገብር ኢና ላይን ቲ ኣርቲስት ኢዚ ኣክሰስ ክህልዎ ዝኽእል ንሓበሬታ ኢንፎርሜሽን ኣበይ ኬድካ እንታይ ትገብር ናይ ዩቱብ ቻነል ፀገም ድዩ ወይ ናይ ስቱዲዮ ፕሮብለም ክኸውን ይኽእል ወይ ናይ ሙዚቃ ክኸውን ይኽእል ከምኡ ቪድዮ ወይ ካልእ ወይ ሌጋል ኢሹ ክህሉ ይኽእል ኣብኡ ክንራኸበሉ ንኽእል ሓደ ፕላትፎርም ኩሉ እዩ እዚ ቬንቸር ኤንድ ኣውትለት እሱ ሓደ ቬንቸር ግራውንድ ክህልወና ከሎ ናይ ኣውትለት ክህልወና ክኽእል ኣለዎ እሱ ክንሰርሓሉ ኢና እዚ ዩኒቨርሳል እውን ዓለም ለኻዊ ዝኾነ ቬንቸር እዚ እውን ክንገብር ክንክእል ኣለና ፓብሊክ ሪሌሽን የብልና ሕጂ ንኣብነት ፓብሊክ ሪሌሽን እዚ ክንፅዕረሉ ኢና ሕጂ እዚ እቲ ኦርጋናይዜሽን ኣብ ከምዚ ይጠቕመካ ሓደ ኢልና ዝኩሉ ፃዕሪ ዝገብሮ ዘለና ኤስታብሊሽ ፕላትፎርም ኮላቦሬሽን ምስ ኤርትራ ከዓ ክንተሓናፈፅ ክንክእል ኣለና ምክንያቱ ኢልካ ብሃገር ደረጃ ኢና ንሓስብ ዘለና ሕጂ ፅላል ንብሎ ዘለና ናይ ኤርትራ ባህሊ ንሕና ኤርትራውያን ሓላፍነቱ ወሲድና ኣብዚ ዘለና ዓዲ ኤርትራዊ ናቱ ሓላፊ እዩ ናይ ገዛእ ርእሱ ናይ ባህሉ ሓላፊ ሶ ኢልና ንሕና ኣብ ትሕቲ ሃገር ኢና ዘለና ኣብ ትሕቲ ፅላል ሃገር ሶ ኢልና ምስ ኤርትራ ደሎ ተላፊና ክንሰርሓሉ ንኽእል መንገዲ ኮላቦሬት ንገብረሉ እዚ እውን ብሙሉእ ስራሕና ኮላቦሬሽን ክንገብር ኢና ምስ ኤርትራ ሶ እዚ ይመስል እቲ ባይለውስ ውሕድ ካብቲ ሜይን ነጥቢ ኢልና ክሳይ ዘምፃናዮ ማለት እዩ ምዕቡል መሳለጥያ ክንገብር ኢልና ነርና ላስት ታይም ከም ሓደ ኔትወርኪንግ ክንላፈነሉ ንኽእል ንኣብነት ኣብቲ ስነጥበባውያን ዝትህስስ መሳለጥያ ሲ ኣይንፋለጥን ኢና ገሌና ንፋለጥ ንኣሽቱ እውን ኣለዉ ንሕና ዘይንፈልጦም ክንላለ ኣለና ነንሕድና ገለ እውን ብገለ ገይሽ እሞ ኣብ መን ኣበይ ኣሎ ኣይፈልጥን ሕጂ ንዕኡ ዝኸውን መሳለጥያ ኣብዚ ኣምፂና ኣለና ንኣብነት ከም ኣብነት ይመፅእ ዘሎ ሕጂ ዝኾነ ክኸውን ንኽእል እዩ ጠለብ ቤዝ ጊታር ድዩ ሰኣላይ ድዩ ገጣማይ ድዩ ወርኤቨር ኣብዚ ፅሓፍ ሃገር ኣብታ ሳፁን ይፅሕፍ ሰብ ክሊክ ክገብር ንሕራይ ኣስማት መፅኦ ማለት እዩ ኣስማት ናይቲ ስነ ጥበበኛ ፅሒፍዎ ዘሎ ሽዑ ቴሌፎን ቁፅሩ መፅኦ ድሓር ናቱ ሊንክ ዩቱብ ድዩ ዌብሳይት ድዩ ተልይዎ ካብኡ መፅኦ ቸክ ትገብሮ መን ከም ምዃኑ ትደሊ ማለት እዩ እንድሕር ዝኾነ ሕፅረት ናይ ኪቦርዲስታ ቤዚስታ ፀሓፋይ ሰኣላይ ገጣማይ ቀባኣይ ተዋሳኣይ ወሬቨር ክትደሊ ከለካ መሳለጥያ ክህልወና ማለት እዩ ኣብኡ ከለካ ብሰርች ኤንጂን ትረኽቦ ማለት እዩ ነዚ ክንገብር ግን ክንምዝገብ ክንክእል ኣለና ኦንሊ 2 ሚኒት እያ እታ ምምዝጋብ ኣብቲ ዌብሳይት እታ ምምዝጋብ ኣብቲ ዌብሳይት ግን ከመይ ጌርና ንዓኣ ንኣትዋ እንታይ ዘድልያ ዳሕራይ ናብ ኣርኣያ ክስገርያ እሞ ኣርኣያ ንዓኣ ክስታሕ ገብራ እዩ ሸት ገብራ እዩ እምበር እዚኣ እታ መሳለጥያ ንራኸበላ ንኽእል ማለት እዩ ካልእ ፅምብል ናፅነት እዩ ፅምብል ናፅነት ይመፅእ ኣሎ ሕጂ መበል 30 ዓመት እዩ መብዛሕትና ኣብዚ ዘለና እኮ ብጀካ ምን እዮም ናሽቱ ዘለዉ እዚ ካብቲ ሃገር ንዓቢ ኢና ኩልና ምስ ዘለና መስለኒ ሶ ፅምብል ናፅነት ነዛ ንእሽተይ ሓብትና ጓልና ኤርትራ ንኽወርዓላ ሃገር ማለት እዩ እዚ መበል 30 ዓመት we are very proud to be ነዚ ክንርኢ ማለት እዩ
نزي ጽምብል ናጽነት እንታይ ንክንገብር ዘለና ከም አርቲስት ነጥበባውያን ከም አርቲስት ፎር ኤርትሪያ እንታይ ክንገብር ኣለና ማለት እዩ ብሓላፍነታዊ ብሃገራዊ ሓላፍነት ውሁድ ጽምብል ንኽንሕልፍ ማለት እዩ መደባት ጽምብል ኣይ መበል 30 ዓመት 3 መዓልታት ክንጽብል መደባት ክንሰርዕ መዲብና ኣለና ናይ 3 መዓልቲ ዓቕሚ ናይ ሰብ ኣብዚ ብዙሕ ይደሎ معاد كإلى يدلو سو ناي سلسة معالتي بمانزا مالتي virtual event نغنقبر مدب سريعنا لنا تساتفوناي كله خد اللي بزي ناي سلسة معالتات حستو كنقرب مالتي لغانا غو نخلي بحفشاو سنتباب مالتي كله أبال سنتباب إرترا نلطف تساتفنت نغنقبر نلعبو كويد ليكم اليوم نقولنا الملكتي بستخاله مس بصوتنا تلافينا هنسرح حجي حترات كله غير يابتن قموت ستيت ناي موسيقኛታት ناي سالتي وي ناي ستوديو وي ناي زخونه خغوانف سلا زخال كمي غيرنا تلافينا هنسرح انتاي كنقبر نخيل ابزي بتي مسالات ياد بلنايا وي بتي ناي واتساب channelنا غيرنا نراهم نخلينا انت خنقبر كم تلنا انتي تمالال إنا هم يقرنا نسرح مالتي أبزر على درجان صفوف سنتوا ومرئيت كان أقرب أتليست كم ستاندرد ناتنا زي بزين أيدا قد لنا تي كواليتي ناي برودكشن كواليتي ناي تي أوديو كواليتي ناي نقربه أتليست صفوف خونا له مترشتا ورح اتي حاجتي نقبرو برودكت بأبريل مترشتا كنقربو لنا مخنياتو توم إديترات سرح كبازحومي ناي ستوديو مانات ناي كالون سرح سلازبزح تي برودكت باي أبريل 3 كبر قرب له كنركو لنا قدمي تتركيبو تبو فزي كوين ግን ዴድላይን ባይ ኤፕሪል 30 ክኸውን ኣለዎ ምክንያቱ ካብኡ ተደንጊዩ ነቲ ኤዲተር ነቶም ቪዲዮግራፈርስ ነቶም ስቱዲዮማን ነቶም ካልኦት ኣባላት ናይቲ ኣበርክቶ ግዜ ከይሓፅር ማለት እዩ ናይ ተሳተፍቲ ኣበርክቶ ሕጂ ኩሉ ግዜ ማደስቲ ትናትና ይሳተፍ ግን ኣብዚ ኩሉ ግዜ ተሰነደ እዩ ولا دبدب صحف أبركتو جبر كله سندي أبز organization نايزي تساتفت أبركتو أبز خاز نبز ملكتا أكل كسددي مالتي كسندي عندن نبز ملكتا أكلون كسددي مرباب وساب تاني عنتو يدبلنا يا زي مرباب وساب يا نايتا وساب دلاتنا مرباب كال أي جزء محسن الساعة مور أبت أرت نتقم الله أبت أرت إهين مين بحال أبتي دخيمنا يودلنا أو انتينا نقبر أبتي نتحققزلو نخيل أبتي خكالنا أننا ناتنا للناس سو كلنا أو حدا مسمر سلزلنا أننا نخستع لنا أبزيقن أبتي دخيمنا يودلنا أبتي نتفلا السنتك عملنا Happy Independence نكو عبق عنا عسرة 2020 ولا لاغن 2021 نقبر عينا نكو عمل بالثلاثة كنا قدمنا اوكي قصالي مدبات انتي علنا قصالي مدبات ابزيون بقربا كبابيتات تماكيلو محبراو مرئيتات مودب اجي زي كاب فيوتشر بلانز ناي إريتريان ارتست فور إريتريا زي صلال مالتي مرئيتات مس محبرات مس ولقي سنة طباباوያን ወዲብካ ምስ ተኸባቢ ተማኪሉ ምርኢታት ናይ ምቕራብ መደባት ኣሎ ናይ ቴክኖሎጂ ትምህርትን ሰሚናራትን ምስራዕ እዚ ሕጂ ቨሪ ኢምፖርታንት እዩ ምክንያቱ ኣብ ግዜ ቴክኖሎጂ ስለ ዘለና ቴክኖሎጂ ክንጥቀመሉ ኣለና ሕጂ ኣይግድን ምክንያቱ أخيبا غيرنا هذا لنا هون بوي أبتي سنة أبتي أرت جن زد لينا
ክንሓትት ክንቀል ኣለና ግን ኩሉና እንታይ እዩ ዘድልየና ይህን ክንበሃል ኣለና ክንመሃር ብዙሓት ክኢላታት ከም ተዓደለና ብዙሓት ክኢላታት ኣለዉ ካብኦም ክንመሃር ንኽእል ክሕግዙና ዝኽእሉ ናይ ሰሚናራት ናይ ምስራዕ መደባት ኣለዉ ኣብዚ ቀጻሊ መደባት እሱ ከዓ ኮርስ ክኸውን ይኽእል ቨርቹዋል ኢቨንት ክኸውን ይኽእል ሰሚናር ክኸውን ይኽእል ዝኾነ ክኸውን ይኽእል ግን መደባት ኣለዎ ዓቕሚ ሰብ ኣላሊኻ ምሕብሓብን ምሕያልን ታለንት ሪኮግናይዝ ምግባር ማለት እዩ ታለንት ኣሎ ኩሉ ግን ቡስት ምግባር ኤነርጂ ምሃብ ኣብውን ቀጻሊ እዚ ካብቲ ቀጻሊ መደባት እዩ ውህደት ንጥፈታት ምሕያል ኮኦርዲኔሽን ሕጂ ንጥፈታትና ኣይንሕይሎና ዘለና ነንሕድና ክንተሓያየል ክንቀል ኣለና ዓቕሚ ሰብ ኣሎ ክእለት ኣሎ ኩሉ ኣሎ ጥራይ ጎዲልና ነበረ እቲ ከመይ ጌርካ ፅላል ጌርካ ተጠርኒፍካ ትኸይድ እሞ እዚ ከዓ እቲ ንጥፈታት ንምሕያል ክሕግዘና እዩ ንቐጻሊ መደባት ስነ ጥበባውያን ቃለ መጠይቕ ምግባር እዚ ኢንተርቪው ኣብ ስነ ጥበብ ናትና ብኸመይ መፅዩ ናበይ ይኸይድ ኣሎ እንታይ ተሰሪሑ እዚ ቨሪ ኢምፖርታንት እዩ ምክንያቱ ምስ ከዱ ኣይንረኽቦን ኢና ሒዞሞ እዮም ዝኸዱ ብሂወቶም ከለዉ ግን ቃለ መጠይቕ ጌርና ክንስንዶ ክንክእል ኣለና ኣርቲስት ፎር ኤርትሪያ ናይ ስነ ጥበብ ኢንተርቪዋት እናገበረ ነቲ ዝመፅእ ወለዶ እንታይ ዓይነት ስነ ጥበብ ነይሩ ስነ ጥበብ እንታይ ስታራ ተፃዊቱ እንታይ ዓይነት ኣበርክቶ ገይሩ እንታይ እዩ ኸቲ ስነ ጥበብ እዚ ቨሪ ኢምፖርታንት ነጥቢ እዩ ናብ ቀጻሊ መደባት ከም ዓብዪ ተታሒዙ ኣሎ ሓደ መቐይሮ ናይቲ ድልድል ንብሎ ዘለና እውን እዚ ታሪኽካ ምፍላጥ እዩ ታሪኽ ናይ ኤርትራ ስነ ጥበብ ኣብ ምንታይ ነይሩ ናበይ መፅዩ ናበይ ይኸይድ ኣሎ ሕጂ ከም እንታይ ደረጃ ይርከብ ኣሎ ናበይ እዩ ገፅ ክኸይድ እንታይ ኢኸ ክግበር እዚ ኣብ ቀጻሊ መደባት ከም ቀንዲ ሕመረት ናይቲ ፅላል እዚ ኣብ ሃገራዊ ፅምብላት ዓብ ኣበርክቶም ምግባር እዚ ናይ ኩሉና ሃገራዊ ግቡእና እዩ ሓንቲ መግለፂ ዘድልዮ ኣይኮነን ኣብ ዝኾነ ሃገራዊ ፅምብላት ኣበርክቶና ምውፋይ ህልወና እዩ ማለት እዩ ፍርያት ስነ ጥበብ ኤርትራ ምትርናዕ ካልቸራል ፕሮሞሽን ሕጂ ፕሮሞሽን ንሕና የብልና ነንሕድና ፕሮሞት ክንገባበር ክንቀል ኣለና we have to promote each other so እዚ ኣብ ቀጻሊ መደባት ሰሪዕና ዘለና እዩ ከመይ ጌርና ፕሮሞት ንገብር each other ዝኾነ ኮንጎ ዲ ሰሪሑ ግጥሚ ዲ ገይሩ ከለ ዲ ሰሪሑ whatever ፕሮሞሽን ክንገብሮ ክንቀል ኣለና ዝኾነ ኤርትራዊ ፕሮዳክሽን ዝግበር ፕሮሞት ክንገብሮ ክንቀል ኣለና ከምኡ ተጌርና እቲ ኣርት ክዓቢ እዩ ብኡ መንገዲ እውን ተተባቢዑ ዝያዳ ኣብ ስራሕ ክውዕል እዩ ሶ ምርግጋፅ ብቕዓት ስነ ጥበብ ምስናድ እዚ ስታንዳርድ ናይቲ ኣርት ንኣብነት ደረጃታት ናይቲ ኣርት እቲ ፕሮፌሽናሊዝም ዝበሃል ክንሕልዎ ክንቀል ኣለና እክብ ኣቢልካ ባሕሪ ዘእተኻዮ ኩሉ ሓምባሳይ ማለት ኣይኮነን ሶ እዚ ብቕዓት እቲ ስታንዳርድ ከመይ ጌርና ክንሕዞ ኣብ ቀጻሊ መደባት ሰሪዕና ኣለና እቲ ኣርት እቲ ቫልዩ ናቱ እቶም ኣብቲ ኣርት ዘለዉ ቫልዩ ናቶምን ዝድህስስን ዝገልፅን ክብርታቶም ዝሕልውን እዚ ከም ሓደ ነጥቢ እውን ኣብ መጻኢ ሰሪዕና ኣለና ቀጻሊ መደባት ማለት እዩ ዝርግሐ ሞያ ብቐዳማይ ዘይነበርኩም ዝርግሐ ሞያ እዚ ይመስል 380 ስነ ጥበባውያን ተመዝጊቦም ኣለዉ ኣክቹዋሊ 300 ክስታይ ኣብዴት ኣይገበርናየን ኣለና ግን ናብ 280 ደብዳቤ ተሰዲዱ ኣሎ ኣብዚ ከምዝገና ዝግብአን ካብ ስዊስ ስዊድን ኖርዌይ ጀርመን ኣባላት ናይዚ ቦርድ ከይተሓለለን ፅዒረን እየን ኣብዚ ነፍሲ ወከፍ ሰብ ደብዳቤ ተሰዲድዎ እዩ ውልቂ እዚ ዓይነት ኣሰራርሓ እውን ኣብዚ ፅላል እዚ ክነተኣታትዎን ደሊና ናይ ምስጋና ናይ ክሬዲት ክሬደንሻል ምሃብ
እቲ خبرታት ናይቲ ኣርት ማለት እዩ ሶ ዝርግሐና ስነጥበብ ከም ዝመስል 280 ደብዳቤ ተሰዲዱሎ 300 ግን ተመዝጊቡሎ ሰብ ሶ እቲ ምዝገባ ግን ከድሊ እዩ ጆይን ክገብር ዝደሊ ሰብ ጆይን ኣብቲኣ ዌብሳይት ኣትዩ ከመይ ገይርኩም ዝገብር ኣርኣያ ቁሩብ ክሓልፋ ይናዓ እሳ ናይ 2 ሚኒት እያ ብዙሕ ግዜ ትወስድን እያ ካብኡ ጆይን ምስ ገበረት ንብሎ ዝነበርና ሓበሬታታት ኢንፎርሜሽን ቀጻሊ ብቲ ዌብሳይት ስለ ዝመጽእ ኣብኡ እውን ዝኾነ ናይ ሓድሽ ቴክኖሎጂ መሳለጥያ ክመጽእ ከሎ ኣብኡ ስለ ነውጾ እቲ ጆይን ምግባር ኣብኡ ክጠቕመና እዩ ማለት እዩ ሕቶ ወይ ርኢቶ እንተልዩ you're welcome I hope I made sense تردينا هون تسفى قبر قرب استغيركم كيكون اوكي رأيها تاخستي تا نايتا ويب سايت registration كستاي برا اوكي عاوتينا نايب حق تصفف قراربا دردا كامبرجر كبلكنا كونفيزاي غور كنان صبغر كغلص كايب حجتا عنتوي انت يدبلني رعوت نقول نسالت لنا كلتا ندحر سريحنا كلنا باب زلنا كحجز يخلط راح يكونس كبرت عنا يو دهن ددلو زي طرنافه حجبتا مزغبا عن انت حنت نجر نبها قال لنا خنت عاود تقصان نبر عنتوي حدا تالنت سي ابي عدلو ايتفولطوني خانو ግን የድልየካ ኣሎ ታለንት ቲ ሶ አክትረስ እንድሕሪለስ እንተዳ ኣብ ኣሜሪካ ኣለኹ ክብራክ መፅያ ኩላተን ክመፅያ እንተዳ ሳክስፎን ኢለ ኣብ ሽወደን እንድሕር ኣለኹ እቶም ኣብኡ ኣከባቢ ዘለዉ ክመፁ እዮም ማለት እዩ ሽዑ እስኻ ምስኦም ተላፊንካ እቲ ቀንዲ ንደልዮ ዘለና እቲ ምልፋን ታብ ምልፋን ኢምፖርታንት እያ ስለምንታይ ኣብዚ ግዜ እዚ እንድሕር ሙዚቃታት ገለ ነስተብህለሉ ኣለና ዳርጋና ዞም ጻዓዱናቶም ወዲኦም ናብ ኣፍሪቃ ናብ ህንዲዮም ድኸደሎ ብሕልፈ ኣብ ኣፍሪቃ ተዘይማታት ወላ ገለስ ኩሉ ተወዲ ይመስለኒ ሕጂ ናብ ደገም ድጥሙ ትደሎ ንሕና ግን ትሽዓተ ብሄራት ኣለዋና ሃብታም ደይተዳሰሰ ገና ስለ ዘለና ንዕኡ ክንከስበሉ ኢልና እንዲና ሶ ናይ ዓወት ክስታይ ኣስተምህሮን ዘረባን ከይበላሸወሉ ናብታ ዌብሳይት ክኸይደ ሼር ክገብረኩም ሓንሳብ انت خبر يمسلكم سيمبل اب موبايلكم ولا اب كستايكم دلو نابنت ارتست فور اير ساند حريله اتي ويب سايت نخمتي دحريو زيتي يوجوال كوينو كل غزي فيزيت نغورو سلمتاي ابديتس كلو يو بحلف حجي تمعاراريو نتطقمنا دخون سلخن قبر لنا زخنا ناوينا خنبل مالتي سبتا ويب سايت قلاليا join us please register تبل كليك ندحر غيرنا شعو step by step قسيلا توسدنا تمرحنا فورمولا مالتي اجي نابنت تفنو دغساي دحر تغاغي كيتقيمني تفنحو وتبعتايو ميل اوكي ابي عدي زنبر امريكا يونايتد ستيتس كلها تنها هاجرات ابزلوهم ابي لها خي يونايتد ستيتس اوف امريكا ابي كتما سياتل سبلين ده غاغل له هي تحازو لي انت خي بلوك مي تليفون نابنت 5102806 ايميل الله يا الله تفنو @gmail.com اوكي حجي ذا باتن زيا زي بروفايل كومي زي انك حدا قدي بلني بزي زي اخنا لي كل اللي يكلني حدا سب سو ابزي نيكست تكتب لهم ان كل موبايل كومي تسرح فورم زي قيحك تهونيا نيكست مسولكو تراري اخا حبريتا دي قنع قوينو تقاقي خلخا يختب لني سو انتاي دبل لخو زي alright تفنو ترمي @gmail.com سو بعلى ترمكايا اوكي نخيت اوكي حجي بزي بوزح سنه طبب كمتي بزي نتم نحجي كن سرعنا يمدلنا زي امندم
ንኣብነት ተፈኖ ለሰይ ሂዝን ኣክተር ሕጂ ኸ ኣብ ክስታይ ኣለኻ ዶ እወ ኣብ ክስታይ ኣለኻ ኣለካ ድዩ ክስታይ ያ ዌብሳይት ኣለኒ ወይ ድማ ዩቱብ ቻነል ኣለኒ እንደን እንታይ ንኽንብሎ http://tefano.com ይህልዎ ንኣብነት ድሕሪኡ ፌስቡክ ኣለዎ ዶ ያ ኣለዎ ተፈኖ ኣብ ሃሽታግ እዚ ትዊተር እንዳሓየለ እንዲ ዝመፅእ ደሎ ተፈኖ እንደን ስእሊ ከዓ ናይ ፕሮፋይል ስእሊ ኣብታ ኮምፒውተር ዕቂርዋ ደሎ ንኣብነት እዚኣ ትኸውን ታስእሊ ልብላ ሕጂ ታስእሊ ከም ተፃዕነት ኣብዚኣ ተርእየኩም ሽዑ ተዳተጋጊኹም ንድሕሪት ፕሪቪየስ ክትምለሱ ትኽእሉ ተዳይኮነ ግን ኔክስት እንድሕር ኢልኩማ ሽዑ እዚ ብዝደለኹሞ ቋንቋ ኣነ ተፈኖ እበሃል ኦር ኣይድልየኩም ግን ድኾነ ሓበሬታ መምላእታ እንድሕር ኣለኩም ኣብዚኣ ተብለዋ ወዲእኩም ማለት እዩ እዚኣ ዓብይ ጥቕሚ እያ ክትበና ንዓኻ ንዝኾነ ውልቀ ሰብ ግን ክሰርሕ ከሎ ግን 2 ደቂቃ ኣብ ሞባይልኩም ኮንኩም ጣጣጣጣ ትብለዋ ትምልፋን ካብዚ ድጅምር እሞ እታ ምዕብልቲ መሳለጥ እያ ዳርጋ 70% ክብል ደፍር ትሰርሕ ኣላ ሕጂ እንታይ ይኸድልየና ሓበሬታታት ይኸድልየና ማለት እዩ so እዚኣ እታ ፎርም ዳሰድ ወዲያ ማለት እዩ ምስ ወዳት ናብቲ ፔጅ ዝነበርኩም እያ ክመልሰኩም Thank you سنكم سمعكم نخلهم ولا تريتات بتاع هناسي التي حسب بملؤ قبول نتمهرنا نخيد دلنا I know نابستم حيش من قد نخيد لنا مخنياته كنقبره إنا أب نفسه وقف سنة أبنيا دل حسابي كل جزء فتعرفنا هسه 5 هنقبر أب نفسه وقف نعمل قال بتكبر كرأ خلا مرويسي تاول لامبر زي نقبره نيرنا كل جزء هنقبره إنا نبلا جزء حل فجيب جزء آخره تجمير له سرح تبقيس له مراب تسرح تذهبنا بتحبريتا information technology قن داخلنا لنحنا نمهار سلازلنا زي جزء حجنا ويحدله نحسر خيري من future مهنياتنا نمهار لنا تم ديموتهم بحجهم وزيهم نمهار لنا كلون informationات ببوغونكم كلهم دليبكم متيخو معنا الفيدباك حقنا كون مهر انت هنقبر كم دلنا نحنا ونكم ريسيرش بب من قدنا كيلاتات فولتوم تلو نحنا ونفولتوم كنساتف عقمنا إرتراوي غير عبد ارتست فور إرتريا حجز زدل كله إرتراوي ناسعي بليغال ديو بتكنولوجي ديو كلهم تحنتوي بعلمانين تقولوا so اتي عبيد بهاجر درجة ايزي هاجراو درجة professionalism دحلوه higher standard to the maximum كنسرح سلا ندلي صبو أنفتي دلو thank you for everybody بنسوه لبي نغفيتا رئيتو تليو ون open mind خنقبلو نابز حاشي نابز معبلي إرتراوي production إرتراوي فريات كان فري حلافنت ناتنا نحنا زي جزينا نحنا زي غيرنا ما نمسح يقولون نحنا عند زي اسميرنا له حجي بدحرنا زمس جنريشن ولا عند خصوصا سو نحنا هنا سيف جزي we have to act نحنا act نقبر لنا بحلافنت تشكيمنا مالتي نفس وقف ابزلو كل حلافن so thank you for your time غونه خصايت اللي خا نخرجوا معي فلينا بحنسب لنا مالتي عدي